كمي أمسيكم كابد دمس أمريكا بقطتا تولد جبريل أبو واشنطن دي سي نلومي حاموس 19 نحاس 2021 و 13 نحاس 2013 زتأنا قدكم ب22 25 31 متر بارد محالف مدباتنا نلومي هيومان رايتس واچ بزعبا أب أديس أبابا يأسر اللوز بلوم تقارو كم دما أب وصع استقبره جنزم تخاب حاجز كل تجري زملكت حزنا كقربي أب زيننا دما سمم إثيوبيان تركن كمون أب كل الأمحرة بحوحات شفشفات خايدو زبلكسي كاب مقلة دما مجلس يود بناس إن تجري أب زينا كاب زتقصيهم نزرزر بتر سلطان كما يوعلكم كبرات على تاوزين عنه إثيوبيان ترك نابلم عط ماين زفر مكلخالن سمم مع التفراري ممكبل بيت صحفت وهابك على المنستر قدات وصا إثيوبيا الله وغيرو اتوم سمم مع تركب كلتين هاقرات ناوكب زبال بركيز السقاقر أيو يبل وهابك على المنستر قدات وصا إثيوبيا امباسادر دينا مفتي لومي أبزهابو غازيت أو مجلسي قدامنا هيبوم زغلصون عوت نيرو زبلون مبصح قدام منستر أبي أحمد ناب تركي أبونغو كلتيوم منغستاز زتغادو زتتاتن ناب لمعات معين مكلخالن زتقبرو سممعات نت زنبرن ننوح دصان هنركب كلتين هاقرات نابزل على بركي السقاقير وإيلام نعودت اتوم قدام منستر ناب تركن أبقراب تهاقرات كفترو زغل سمعتن أمالكيتو كاب غازيتينياتات نزق أرب اللهم حتو أمباسادر دينا ملس خلو أبونغو كلتين هاقرات زتجمرة قطباو الركب زل على قمت زوهاو هينو كاو حالفو ترك أبتي زوبا زلوة تسمعنتن أبال نيتشو مخانان فلي تغرد كواهو زقبايو مقشا قدام منستر أبي أبتي زوبا بزوح كقرم أي قبان مسبلو إثيوبيا مس هاقرات اتقبرو الركب بغندو أو رمحاناس تمسرة تنبر هاقرات مس قربا بتنا خونة كال أوت زلون ركب انتا يمثل بزبل أيكونن إيلوم يبل ريبورترنا ملسكاتشو أمها زلاخو ريبورت منقصقاص حيلتات تግራይ ኣብ ክልላት ኣምሓራን ዓፋርን ኣብ ዝቐጸለሉ እዋን ሰብኣዊ ኩነታት ኣብ ትግራይ ሎሚ እውን ምግማት ዘይከኣልን ተባራዕን ኮይኑ ከም ዝቐጸለ ኦቻ ወይ ከዓ ቢሮ ኣተሓባባሪ ሰብኣዊ ኩነታት ሕቡራት ሃገራት ኣፍሊጡ ናብቲ ክልል ንምእታው ሎሚ እውን ኣጸጋምን እቲ እንኮ መተሓላለፊ ብወገን ክልል ዓፋር ኮይኑ ከም ዘሎ ሰብኣዊ ጠለባት ንምምላእ ዕለታዊ ሚቲ ናይ ጽዕነት ማካይን ክብገሳ ከም ዝግባእን ኦቻ ሓቢሩ أوشت زحالف حدا ورحي 318 ناي صعنت ماكاين طرح ناب تግራይ ከም ዝኣተዋዝ ጠቐሰ ኦቻ ነቲ ኣጋጢሙ ዘሎ ገዝፍ ብድሆ ንምቅላል ብመንጽር ዘሎ ጠለብ ግና ኣዝዩ ዝተሓተ እዩ ይብል ብዘይካዚ ሰብኣዊ ስራሕቲ ብሕፅረት መጠን ክዝን መግቢ ገንዘብ ኣገልግሎት ባንኪ ነዳድን ቴሌኮሙኒኬሽንን ምሕር ተጎዲኡ ከም ዘሎ እቲ ዜና ሓቢሩ ሳላ ካብ አዲስ አበባ ንመቐለ አዲስ አበባ ዝተኸፍተ አገልግሎት በረራ ነፈርቲ ሕቡራት ሃገራት ግና ምቅያር ሰራሕተኛታት ሕቡራት ሃገራት ተማሒሸሎ ኣብዚ እዋን እዚ 457 ሰራሕተኛታት ሕቡራት ሃገራት ኣብ ትግራይ ኣለዉ ይብል እዚ ከምዚ ኢሉ ከሎ ካብ ክልል ዓፋር ናብ ክልል ትግራይ ዝብገሳ ሰብኣዊ ሓገዛት ዝፀዓና መካይን ብሰንኪ ዝተናውሑ መስራሓት ፍተሻን ፍቓድ መሕለፍን ዕንቅፋት የጋጥመን ከም ዘሎ ወሃብ ቃል ሕቡራት ሃገራት ገሊጹ ستيفان ياريك أبزهابو مجلسي معلتي كساب 3 زخونا ماكاين مسرحن ودينين زحالفا زلوا دقاقيمنا خمز بلنايو كخون زنبرو 200 نايت صعنت ماكاين معلتاوي ناب تقراي كنكساقسا ايو دليت نايلو لتوريد زولو سباو طلب نمملا مس مشارختنا حاويرنا نمسرح قربات إنا اوني بلنسو 29 تنكساقست ماكلات حكمنان مقبنان مسرتاو أقلقلوتات تيلقسا خمزلوا لعل 50,000 سبات حكمنا ومخري أب 72 تكالات حكمنا كمون أب 47 كامبتات وشتاو تمزابلتي حاجز يلقس كمزلو اتوهابك على القليل الله بمننتهم إنا تفليو تولرت التقراي السرو أبيات نقدم يعصو علو يبل هيومان رايت وايت تمالي أبزوصو ريبورت كابز حلف مودة أور حسنة جميرو أبادي سببا بزي حقاو من قدي تأثيرهم يوم نزبالهم تولرت التقراي أبي كم زركاو كفلت نستخصصلو قبنش بوت حوريتا زي ترخ والله دما كفتحن نسبة سلطان إثيوبيا محتاتو التريبورت وصيخو حبيرو الله
ኣብ ሰሜን ወሎ ወረዳ ቆቦ ኣጋምሳ ኣብ ዝተባህለት ቁሸት ዕጡቋት ሕወሓት ጅምላዊ ጭፍጨፋ ፈጺሞም ክብል ክልላዊ መንግስቲ ኣምሓራ ክስ ኣስሚዑ ወሃቢ ቃል ክልል ኣምሓራ ኣቶ ግዛቸው ሙሉነህ ሎሚ ኣብ ባህር ዳር ንጋዜጠኛታት ኣብ ዝሃብዎ መግለጺ ተፈጺሞም ዝተባህሉ ጅምላዊ ጭፍጨፋ ብዝተዋሃደ መልክዕ ንዓለም ለኸ ማሕበረሰብ ንምቕራብ ብሰብ ሞያ ይጽንዕ ኣሎ ኢሉ ኣስቴር ምስጋናው ካብ ባህር ዳር ንዝለኣኸቶ ሪፖርት ተወልደ ገብርኤል ከቕርቦ እዩ። መንግስቲ ኢትዮጵያ ብኣሸባርነት ዝመደቦ ሕወሓት ጭፍጨፋ ይፍጽም ኣሎ እናበለ ክልል ኣምሓራ ብተደጋጋሚ ክኸስስ ጸኒሑ እዩ። ሕጂ እውን ኣብ ቁሸት ኣጋምሳ ሕወሓት ጭፍጨፋ ፈጺሙሎ ዝበለ ወሃቢ ቃል ክልል ኣምሓራ ኣቶ ግዛቸው ሙሉነህ ብዛዕባ እቲ መጥቃዕቲ ንዓለም ለኸ ማሕበረሰብ መረዳእታ ንምቕራብ ንዳሎ ኣለና ኢሉ እቲ ወሃቢ ቃል ክልል ኣምሓራ ብምውሳኽ ብፌደራል መንግስቲ ኣሸባሪ ተባሂሉ ዝተመደበ ሕወሓት እቲ ኲናት ህዝባዊ ኢሉ ድሕሪ ምእዋጁ ኣብ ክልል ኣምሓራ ናብ ብርክት ዝበሉ ከባብታት ሰሊኹ ብምእታው ንጽሓን ክቐትል ንደቂ ኣንስትዮ ክደፍር ንብረት ክዘርፍ ዝተዓዘቡ ነበርቲ ናብቲ ክልል ኣምሓራ እውን ህዝባዊ ኲናት ኢሉ ዝጸውዖ ተጸንቢሮም ኣለዉ ኢሉ ክልል ኣምሓራ ነቶም ሰሊኾም ኣትዮም ኣብ ልዕሊ ህዝቢ ኣምሓራ ጉድኣት ንምውራድ ዝሰርሑን ንናይ ውሽጢ ሰርሕታትን ኣይንጻወሮምን ኢና ይብል ኣቶ ግዛቸው ኣስዒቡ። እዚ ከምዚ ኢሉ እንከሎ ሎሚ ድሕሪ ቀትሪ ሚድያታት እቲ ክልል ኣብ ዝሃብኦ ሓበሬታ ሰራዊት ምክልኻልን ሓይልታት ጸጥታ ክልል ኣምሓራን ገለ ከባብታት ከም ዝተቖጻጸረ ካብኦም ድማ ጋሸና፣ እስታይሽ፣ ቀበሮ ሜዳ፣ ኣሁን ተገኝ፣ ኮን፣ ሓሙሲትን ኣርቢትን ዝበሃሉ ከባብታት ኣብ ቁጽጽር ምእታወን ጠቒሱሎ ምክትል ኣዛዚ ፍሉይ ሓይሊ ኣምሓራ ኮሚሽነር ቢሰጥ ጌታሁን ብዛዕባ ዝን ብዛዕባ ካልኦት ብመራኸቢ ብዙሓን ዝወፁ ዘለዉ ክስታትን ብዝምልከት መንግስቲ ተበቲኖም እዮም ኣብ ትግራይ ስልጣን ዘለዎ ግዜያዊ ምምሕዳር እዩ ዝብሎም ንባዕሎም ግን መንግስቲ ትግራይ ኢሎም ናይ ዝጽውዑ ሰበስልጣን ወከልቲ ምላሽ ክህቡና ጻዕርታት ነካይዳ ኣለና እንተኾነ ግን ምላሽ ኣብ መቐለ ይዳሎ ከም ዘሎን ምስ በጽሖም ምላሽ ክህቡና ምዃኖምን ገሊጾምልና ኣለዉ። እዚ ከምዚ ኢሉ እንከሎ ኣብዚ ሰዓት እዚ ኣብ ክልል ኣምሓራ ፍርቂ ሚልዮን ዝኾኑ ተፈናቐልቲ ብመንግስቲ ትኽልልን በቲ ሕብረተሰብን ይናበዩ ከም ዘለዉ ኣቶ ግዛቸው ገሊጹሎ። ካብ ዝምልክቶም ወከልቲ ክልላዊ መንግስቲ ትግራይ እንድሕር ግብረ መልሲ ረኺብና ክነቕርበልኩም ኢና። ናጽነት ትግራይ ዝተባህለ ኣብ ክልል ትግራይ ዝንቀሳቐስ ውድብ ጉዳይ ትግራይ ብሓደ ኣካል ጥራይ ዝውስን ስለ ዘይኮነ ንኩሎም ዝምልከቶም ኣካላት ብዝሓቆፈ መንገዲ ክስራሕ ይግባእ ኢሉ እቲ ውድብ ኣብ እዋናዊ ጉዳይ ኣመልኪቱ መግለጺ ኣውፅየሎ ይብል ናይ መቐለ ወኪልና ሙልጌታ ኣጽብሓ። ውድብ ናጽነት ትግራይ ውናት ሎማዓንቲ ኣብ ዘውፅኦ ናይ ጽሑፍ መግለጺ ኣብ ልዕሊ ህዝቢ ትግራይ ዘርኢ ናይ ምጽናት ተግባር ተፈጺሙ ኢሉ በዚ ድማ ንምግላጹ ዘጸግም ግፍዕታት ኣብ ልዕሊ ህዝቢ ተገይሩ እዩ ብምባል ኣፍሊጡ እዩ። ህዝቢ ትግራይ ነዚ ብምምካት ዓወት የመዝግበሎ ዝበለ ውድብ ናጽነት ትግራይ እዚ ቃልሲ ህዝቢ ድማ ነጻን ሉዓላዊትን ሃገረ ትግራይ ክሳብ ትህነጽ ክቕጽል ይግባእ ኢሉ ኣብዚ ሕዚ እዋን ህዝቢ በለጸኛታት ከርሕቆም ይግባእ ድማ ብምባል ገሊጹ እቲ ውድብ እዚ መግለጺ መንግስቲ ፌደራል ኣካል ተሸባሪ ጉጅለ ንዝብሎም ሓይልታት ትግራይ ሓይልታት ምክልኻል ትግራይ እናበለ ይጽውዖም እዞም ተዋጋእቲ ድማ ብፖለቲካዊ ውድቀት ከይተዳህለሉ ንትግራይ ካብ ጥፍኣት ኣድሒኖማ ክብል ገሊጾሎም ንመንግስቲ ትግራይ ኢሉ ኣብ ዝሓለፈ መልእኽቲ ድማ ጉዳይ ትግራይ ብሓደ ኣካል ዘይውሰን ብምዃኑ ኩሉ ብዘሳተፈ መንገዲ ክስራሕ ይግባእ ኢሉ እቲ ውድብ ቅድሚ ሕዚ ኣብ ትግራይ ኣብ ዝተፈላለዩ ጉዳያት ጠመተ ገይሩ ዝሰርሕ ካብ ውድባት ኣባላት ሰራዊት ሲቪክ ማሕበራትን ካልኦት ዝምልከቶም ኣካላትን ዝተውጻጹ ናይ ስግግር ጉባኤ ብመንግስቲ ትክልል ክጣየሽ ጻውዒት ኣቕሪቡ ነይሩ እዩ። እዚ ተግባራዊ ተዘይኮይኑ ድማ ብትሪ ክቃለስ ኢሉ ውድብ ናጽነት ትግራይ ኣብ መግለጺ እዩ። ንድምፂ ኣሜሪካ ሙልጌታ ጽብሃ መቐለም። ንልዕሊ 7 ሰሙናት ኣብ ኣዋሽ ሰባት ተኣሲሮም ዝጸንሑ ጋዜጠኛታት ኢትዮ ፎረምን ኣውሎ ሚድያን ተፈቲሖም ያየሰው ሽመልስ ኣበበ ባዩን ካብ ኢትዮ ሚድያ በቃሉ ኣላምረውን ፋኑኤል ክንፉን ካብ ኣውሎ ሚድያ 5,000 ቅርሺ ወሕስ ኣትሒዞም ከም ዝተፈትሑ እቲ ዜና ጠቒሱ ብዘይካዚ 10 ሰራሕተኛታት ኣውሎ ሚድያ ቅድሚ 10 መዓልታት ከም ዝተፈትሑ ቪኦኤ ኣረጋጊጸሎ። ምንጪ ቁጠባ ሕወሓት ኮይኖም ኣብ ምግልጋል ነይሮም ዝተባህሉ 117 ትካላት ንግድን መንበሪ ኣባይትን ከም ዝዓፀወ ፖሊስ ፌደራል ሎም ኣፍሊጡ እቲ ስጉምቲ ብፖሊስ ዝተወስደ ኣብ ጭብጢ ተመስሪቱን ካብ ቤት ፍርዲ ብመሰረት ዝተዋሃቦ ትእዛዝ ከም ዝኾነን ዳይሬክተር ርክባት ፌደራል ፖሊስ ኣቶ ጀላን ዓብዲ ንቪኦኤ ገሊጹ ዝተፈላለዩ ወገናት ግና ትካላት ንግዲ ዝተዓፀውሉ ኣገባብ ንመንነት መሰረት ስለ ዝገበረ እዩ ንዝብል ኣቶ ጀላን ነፂጉዎ
ኣብ ወፃኢ ሃገራት ኮይኖም ንዶላር ብኮንትራባንድ እናኣከቡ ንሕወሓት መሸመቲ ኣጽዋር ይልግሱ ኣለዉ ንዝበሎም ውልቀ ሰባት ኣብ ትሕቲ ቁፅፅር ንምውዓል ምስ ኢንተርፖል ይስራሕ ከም ዘለውን ጠቒሶሎ ይብል ኬነዲ ኣባተ ዝረኣኾ ሪፖርት። ፕሬዚደንት ባይደን ኣሜሪካውያን ሳልሳይ መበራትዒ መድሓኒት ክኽተው ምዃኖም ኣፍሊጦም። ኣስታት ፍርቂ ካብ ኣሜሪካውያን ኣንጻር ኮቪድ-19 ተኸቲቦምሉ ኣብ ዘለውሉ እዋን ምምሕዳር ባይደን ንሳልሳይ መበራትዒ ክታበት ከም ዝወሃብ ትማል ረቡዕ ዓዊጆም እዮም። ብመሰረት ካብ ቤት ጽሕፈቶም ዝወጽእ ሓበሬታ እቲ ሳልሳይ ክታበት ድሕሪ 8 ኣዋርሒ ንኻልኣይ ግዜ ዝወሃብ እዩ። ባይደን ከምዚ ይበሉ። 8 months after your second shot, get a booster shot. These booster shots are free. 8 ኣዋርሒ ድሕሪ ምርካብ ካልኣይ መርፍእ ሳልሳይ መበራትዒ ክታበት ውሰዱ። እቲ ክታበት ምናጻ እዩ ዝወሃብ። ኣስታት 80,000 ማእከላት ክታበት ኣለዋ። ኣብ ሓንቲ ካብኣተን ኬድኩም ተኸተው ቀሊል እዩ በሉ ፕሬዚደንት ባይደን። ክታበት እቲ ዝወሓሰ መከላኸሊ ኮቪድ-19 ዳ ይኹን እምበር ብሰንኪ ብዙሓት ዘርእይዎ ዘሎ ምዕጢጣይ መጠን ሞትን ሕማምን ከይገድድ ስግኣት ከም ዘሎ ዶክተር ቬቤክ ሞርፊ ስክፍትኡ ገሊጹ ኣሎ። የቀኒልና በትረ ድምፂ ኣሜሪካ ሰምዑ ኣለኹም። ኣብ ዜና ክመሰማዕኩም ብመንነቶም እናተፈለዩ ተወለድቲ ትግራይ ይእሰሩ ኣብያተ ንግድታቶም ይዕፀው ኣለዉ ይብል ሂማን ራይትስ ዋች ትማሊ ኣብ ዘውፅኦ ሪፖርት። ካብ ዝሓለፈ መወዳእታ ወርሒ ሰነድ ጀሚሩ ኣብ ኣዲስ ኣበባ ብዘይ ሕጋዊ መንገዲ ተኣሲሮም እዮም ንዝበሎም ተወለድቲ ትግራይ ኣበይ ከም ዝርከቡ ክፍልጥ ምዝተኸሰስሉ ገበን ጭቡጥ ሓበሬታ ንዘይትረኽበሎም ድማ ክፈትሑን ኣተሓሕዛ ኣድልዎ ጠጠው ክብል ንሰበስልጣናት ኢትዮጵያ ምሕታቱ እቲ ሪፖርት ወሲኹ ሓቢሩ ኣሎ። ሳራ ፍስሓየ ከተቕርበ ሂማን ራይትስ ዎች ናይሮቢ ካብ ዝርከብ ጨንፈር ቤት ጽሕፈት ቀርኒ ኣፍሪቃ ኣብ ዝዘርግሖ ሪፖርቱ ኣብ ሰሜን ኢትዮጵያ ክልል ትግራይ ን8 ኣዋርሒ ዝተኻየደ ኩናት ስዒቡ 21 ሰነ 2013 ዓ.ም ሓይልታት መንግስቲ ነቲ ከባቢ ገዲፎም ክወፁ ከለው ሓይልታት ትግራይ ነቲ ከባቢ መሊሶም ተቆጻጺሮሞ ብቕልጡፍ ድማ ናብ ክልላት ኣምሓራን ዓፋርን ብምድፍኦም በዝሒ ዘለዎ ህዝቢ ተፈናቒሉ እዩ። ካብቲ እዋን ጀሚሩ ኣብ ኣዲስ ኣበባ ኣብ ልዕሊ ተወለድቲ ትግራይ ብሓይልታት ጸጥታ መንግስቲ ዝውሰዱ ዘለዎ ሓያሎ ጥሕሰት ሰብኣዊ መሰላት ተጋዲዱ ይርከብ ክብል ይኸስስ። ሓይልታት ጸጥታ ኢትዮጵያ ኣብ ዝሓለፉ ውሕዳት ሰሙናት ኣብ ኣዲስ ኣበባን ተወለድቲ ትግራይ ብዘይ ሕጋዊ መገዲ ኣሲሮም ኣበይ ከም ዝርከቡ ንኸይፍለጡን ገይሮም ዝበላ ኣብቲ ትካል ንዳይሬክተር ፕሮግራም ኣፍሪካ ላትሻባድር ጠቒሱ ኣብቲ ትማሊ ዘውፅኦ ሪፖርቱ መንግስቲ ኣብ ልዕሊ ተወለድቲ ትግራይ ንመንነቶም ምኽንያት ዝገበረ ዘየድሊ ጥርጣረ ዝመበገሲኡ ዕላማ ዝኾኑሉ ኣሰራርሓ ብቕልጡፍ ጠጠው ክብል ተኣሲሮም ዝርከቡ ኩሎም ዘለውሉ ኩነታት ከፍልጥን መሰል ግዳያት እትስጉምቲ ንዝኾኑ ውልቀ ሰባት ድማ ከኽብር ይግባእ ምባለን ሓቢሩ። ቅድም ክብል ተኣሲሮም ጸኒሖም ዝተፈትሑን ኣብዚ ሕዚ እዋን ኣብ ቤት ማእሰርቲ ዝርከቡን ካልኦትን ሓዊሱ ካብ ዝሓለፈ ወርሒ ሓምለ ስጋ ብዝሒዝናዮ ንርከብ ወርሒ ነሓሰ ምስ 8 ተወለድቲ ትግራይ ብስልኪ ቃለ መሕተት ምክያዱ ሂማን ራይትስ ዎች ኣብቲ ሪፖርቱ ጸብጺቡ እዩ። ብተወሳኺ 4 ወነንቲ ኣብያተ ንግዲ ተወለድቲ ትግራይን 25 ስድራ ተኣሰርቲ መሰኻኽርን ጠበቓታቶምን ምዝርራቡ ኣብቲ ሪፖርቱ ገሊጹ እዩ። ነቲ ጉዳይ ዝምልከቱ ሰነዳት ፖሊስን ቤት ፍርድን መርሚረ እየ ዝበለ ሪፖርት ሂማን ራይትስ ዎች 5 ነሓሰ 2013 ዓ.ም እቲ ጉዳይ በፂሕዎ ዝርከብ ብርኪ መርመራ ዝሕብርን ተወሳኺ ሓበሬታን እንተሃልዩ ዝሓትት መልእኽቲ ኢሜይል ንላዕለዋይ ዓቃቢ ሕጊ ኢትዮጵያ ጌድዎን ጢሞቴዎስ ምልኣኹን ይኹን እምበር ስጋብ ሕዚ መልሲ ከም ዘይረኸበ ይሕብር። ኣብ መፋርቕ ወርሒ ሓምለ ኮሚሽነር ኮሚሽን ፖሊስ ኣዲስ ኣበባ ጌቱ ኣርጋው ልዕሊ 300 ተወለድቲ ትግራይ ፓርላማ ኢትዮጵያ ኣብ ዝሓለፈ ወርሒ ጉንበት ኣሸባሪ ክብል ንዝበየኑ ሕወሓት ሓገዝ ይገብሩ እዮም ብዝብል ተጠርጢሮም ምርመራ ይግበረሎም ኣሎ ክብሉ ብመራኸብቲ ማዕከናት ምዝራቦም ዘዘኻኸረ እቲ ሪፖርት ላዕለዋይ ዓቃቢ ሕጊ ኢትዮጵያ ብወገኖም ሰላማውያን ሰባት ንሓደጋ ከም ዘይሳጥሑ ንመራኸብቲ ማዕከናት ተዛሪቦም ነይሮም እዮም። ይኹን እምበር ሂማን ራይትስ ዎች ዝገበሩ መርመራ ከም ዘረጋገጾ ግን መብዛሕትኦም ተኣሰርቲ መንነቶም መሰረት ዝገበረ ስጉምቲ ይመስል ክብል ወቒሱ። ሓይልታት ጸጥታ ካብ ካፍቴርያታትን ኣብ ካልኦት ሰባት ብበዝሒ ዝእከብሎም ቦታታት ጠጠው ከም ዘብልዎም ወረቐት መንነት ብምሕታት መንነት እቶም ሰባት ከም ዘረጋግጹን መንበሪ ኣባይቶምን ኣብያተ ዕዮታቶም እውን
ብዘይ ናይ ቤት ፍርዲ ትእዛዝ ከም ዝፍተሽ መስኻኽር ነጊሮምኒ ይብል Human Rights Watch ኣብ ብርክት ዝበሉ ዝርዝራት መርመራ ዝሓዘ ሪፖርቱ ንማእሰርቲ ኣብ ኣውሎ ሚድያን ኢትዮ ፎረምን ዝተባህሉ ኣብ ዩቲዩብ ዝነጥፉ ፎርማት ሚድያ ዝሰርሑን ኣክቲቪስታትን ሓንቲ ሰራሕተኛ መተኣኻኸብ ሓገዝን ከምኡውን ምዕሻግ ዓበይትን ንኣሽቱን ትካላት ንግዲ ሓዊሱ ተፈጺሙ ንዝበልዎም ጥሕሰት ሰብኣዊ መሰል ተኣሰርቲ ካብ ዝርከብሉ ከባቢ ብሕቡእ ብስልኪ ከም ዘዘራረቦም ንስድራ ተኣሰርቲ እውን ኣዘራሪቡ ኣብቲ ሪፖርቱ ዘስፈሮ ሓበሬታ መዘዛሙ ገሊጹ እዚ ከምዚ ኢሉ እናሃለዎ ኣብ ክልል ትግራይ ምስ ግዝያዊ ምምሕዳር ትሰርሑ ነርኩም ተባሂሎም ብሓይልታት ሕወሓት ተቐቲሎም ብዛዕባ ዝተባህሉ ተወለድቲ ትግራይ ኣመልኪቱ ግን እቲ ሪፖርት ዝበሎ የለን ድምፂ ኣሜሪካ ሰምዑ ኣለኹም ካብ ዋሽንግተን ዲሲ ክቡራ ሰማዕቲ ናብ ፍሉይ መደብ ክንሓልፍ ትግራይ ምጽባይ የኣኽላ ኣብ ትሕቲ ዝብል ጭብጢ ካብ ዙርያ ዓለም ዝተዓደሙ ኣጋይሽ ዝተሳተፍሉ ናይ ገንዘብ ምትእኽኻብን ግንዛቤ ናይ ምፍጣርን ናይ ኢንተርኔት ወይ ቪርቹዋል ዋዕላ ኣብ ዝሓለፈ ሰሙን ተኻይዱ ነይሩ እቲ ዋዕላ ከመይ ሓሊፉ ንዝብል ካብ ኣተሓባበርትን ኣቕራቢ ጽሑፍን ኣጋይሽ ዓዲምና ኣለና ኣጋይሽና ናይቲ ዋዕላ ተሓባባሪ ዶክተር ሙሉጌታ ገብረ እግዚአብሔር ዋና ጸሓፊ ማሕበር ልምዓት ትግራይ ሰሜን ኣሜሪካ ኣቶ ሚካኤል በርሀን ኣብ ኮሎምቢያ ስቴት ዩኒቨርሲቲ ፕሮፌሰር አንትሮፖሎጂስትን ፓነሊስት ናይቲ ዋዕላን ዶክተር ኤሪክ ሞንጎመሪን ኩሎም ካብ ዘይካቢ ናይ ሴስዮም ገብረ መድህን እዩ ኣዘራሪብዎም ተሓባባሪ ናይቲ ዋዕላ ዶክተር ሙሉጌታ ገብረ እግዚአብሔር ሜዲካል ዩኒቨርሲቲ ኦፍ ሳውዝ ካሮላይና ፕሮፌሰርን ምክትል ሓላፊ ክፍሊ ፓብሊክ ሄልት ሳይንስን እዩ ብሓፈሽኡ እቲ መርሃ ግብሪ በቲ ዘውፃናሉ መሰረት ተኻይዱ ካብ ኣውስትራልያ ዝዓደልናዮም እቶም ካልኦት ጋያሹ ናብ ዝዓዲ ዘለዉ እንተስ ኢስት ኮስት ይኾኑ እንተስ ዌስት ኮስት ይኾኑ ንሳቶም ኩሎም ተሳቲፎምና ተነርባዕተ ዓበይቲ ፓነል ዲስካሽን ዝበልናየን ተኻይደን ብዙሕ ኣቑሑን ጨረታ ወፂኡ ተሸይጡ ተዋዕላ ብዙሓት ዕረኽቲ ብዙሓት ፈተውቲ ንትግራይ ካብ ዝዓዲ ይኹን ካብ ኣውስትራልያ ይኹን ካብ ኣውሮፓ ዘጥረናሉ ዘፍረናሉ እዩ ተዋና ኣነ ከም ሓደ ዓብዪ ዓወት ገይረ ዝሓሰብክዎ ንሱ እዩ ህዝብና ሕዚ ብዙሕ ደጋፊ ብዙሕ ፈታዊ ዘድልዮ እዩ እሞ ንሳሳኺዕና ኢና ብተወሰነ ገንዘብ እውን ኣስኪብና ኣለና ዛጊድ ተጻፊፉ እንተዘይተፈለጠ እውን ልዕሊ $20,000 ገንዘብ ከም ዘተኣኻኸቡ ዶክተር ሙሉጌታ ይገልጽ ዶክተር ሙሉጌታ ኣብቲ ናይ ፓነል ዘተ ዝነበረ ውዕውዕ ወይ ዝለዓለ ነጥቢ ክብል ዝገለጾ ከምዚ ክብል ይሕብር ተንዋና probably high points ወይ ከዓ ብራኸ ዘለዎ ስምዒታት ህዝቢ ዘምፃ ፕሮግራማት ዝነበራናት ሓንቲ ማርያ ካብ ኣውስትራልያ ንኣብነት ብዛዕባ ማረት ወይ ከዓ ምሕረት ብዛዕባ ኦርጋናይዜሽን ብዛዕባ ድርጅት ጥራይ ከይኮነ ከም ሓንቲ ወፃእተኛ ኣብኡ ኸይዳ ክንደየናይ ከም ዝሓገዘት ምስ ህዝቢ ትግራይ ክንደየናይ ከም ዝተፋለጠት እሞ ከዓ ብዛዕባ ህዝቢ ትግራይ ክትምስክር ከላ ንኹላህና ኣብከያህና ሓፍትና ንሳ ብንህና ብተጋሩ ዓይነት ጥራይ ከይኮነ ወፃእተኛታት ብዛዕባ ህዝቢ ትግራይ ብዛዕባ ተፈቃር ህዝብና ፃዕራይ ህዝብና ናይ እምነት ህዝብና እንታይ ይብሎ ዝብል ንኹላህና ልብና ጠፈስ ዘብል ዘይንፈልጦ ኮይና ኣይኮነን ግን ክትሰምዖ ኣለካ ብዛዕባ ታሪክ ክዛረቡ ዝመፁ ኣሕዋትና ብደንብ ገይሮም ገሊፆም ናይ ማሕበር ልምዓት ትግራይ እውን ኣይተደስታ ኣስገዶም ንሱ ዓላ ረኣያ ዘሪኦም ኮይኖም ኖርዝ ካሮላይና ካብቶም መስረት ሓደ እዩ እና ብዛዕባ ማሕበር ልምዓት ትግራይ እውን እንትዝረብ ከሎ እንትገልፁ ከለካ ትሰምዕ ከለካ ተሓፍትና ህዝብና ከም ዝኾነ ተሓፍትና ተን ማሕበራትና ከም ዝኾነ ብግልፂ ገይሩ ዘርኢ እዩ እሞ ነይሩ ዝብለካስ ዓላማት ብደንቢ ብፍላይ ብዛዕባ ህዝብና ተፅቃዓታት ጥራይ ከይኮነ ክነብርህ ንደሊ ስንሃቱ ቫሊታት ፀጋታቱ ሃፍትታቱ እውን ክርአ ኣለዎ ጎንን ጎኒ መሳን መሳ ዝብል እምነት ስለ ዝነበረና እሳ ኣሳኺዕና ኢና ዝብል እምነት እዩ ዘለኒ ምስኣተት ሒዛ ትግራይ ሰላም ጥራይ ከይኮነሲ ናይ ሰላም ሽልማት እውን የድልያ እንድያ ትብል ተኻልአይቲ መጠቓለሊታ መእሰሪታ ካብ ሓሳብ ኣብኣ እውን ከመይ ጌርና ኢና ንትግራይ ህዝቢ እንተስ ናይ ኖቤል ፒስ ፕራይዝ ተዝዓብየት ሽልማት ኖቤል ፒስ ፕራይዝ እያ ንሃታ ተሸላሚ ንገብሮ ምን ከእዩ ንትግራይ ህዝቢ ወኪሉ ተሸላሚ ክኸውን ዝኽእል ዝብል እውን ሓሳባት ተላዒሎም ይህን ተባሃልናሉ እዩ ኣብኡ ከዓ ያው ናይ ትግራይ ልምዓት ማሕበርን ማረት ወይ ከዓ ሬስ ንክልቲኦም ብሓደ ነቲ ናይ ሰላም ሽልማት ሕፅያት ኮይኖም ክቐርቡ ወፈራ ከም ንገብር ቃል ዝኣተናሉ እዩ ማለት እዩ በቲ ዝተኣከበ ይኹን ንቐድሚት ዝእከብ ገንዘብ ኣብ ምንታይ ከም ዘብዕልዎ ተሓቲቱ ዶክተር ሙሉጌታ ከምዚ ይብል ህዝቢ ትግራይ ሕዚ ህፁፅ ዝኾነ ሓገዝ የድልዮ ኣሎ ከምቲ ትሪኦ ካብ ገዝኡ ተፈናቒሉ እዩ ዝሰትዮ ፅሩይ ማይ የብሉን ዝበልዖ እኽሊ የብሉን
ብፍላይ ከዓ ተሓኒኑ እኳስ ኣዚ ኣኸይዳ ክሕከም እዚ ኣኸይዳ መድሓኒት ክረክብ እየ ዝብለሉ ነገር የብሉ እና ንሳት ዋና ናይ ሕዚ ቀዳመይቲ ድሌት እያ እሳ ክትህሉ ንሳ ንክትግበር ንሽተይ ፀፃር ኮይና ተገልገልቲ ኮይናታት ማለት ዝገበርናያ ዋዕላ ክትከውን ኣለዋ ኢልና ምስ ማሕበር ልምዓት ትግራይ ሰሜን ኣሜሪካ ነዊሕ ልምድን ተመክሮን ባህልን ዘሎ ውዳበ እዩ ብኡ ጌርና ነተኣኻኸቦ ስለ ዘለና ገንዘብ መዓሉ ከም ዝውዕል ምንም ጥርጥር የብልናን። ኣብቲ ዋዕላ ኣብ ትግራይ መዳይ ትምህርቲ ቤት እምነት ታሪክ ኣብቲ ህዝቢ ወሪዱ ዝበሃል ዕንወት ካብ ኣቅረብቲ ይኹን ተሳተፍቲ ብስፍሓት ተዘቲዩሉ እቲ ዝወረደ ዕንወት ብዓለም ለኸ መራኸቢ ማዕኸናት ውድብ ሕቡራት መንግስታት ሚኒስተር ጉዳያት ወፃኢ ሕብረት ኣውሮፓ ኣምነስቲ ኢንተርናሽናልን ሂውማን ራይትስ ዎችን ሓዊሱ እቲ ዝወረደ ጥቕዓትን ርሰታትን ምቕራቡ ብምግላጽ እቲ ተሳታፊ ትርጉምን ካብዚ ከመይ ምልዓል ይከኣል ዝብልን ከም ዝዘተየሉ ሓቢሩ ዶክተር ሙሉጌታ ኣብ ዝሰርሐሉ ዩኒቨርሲቲ በቲ ናቱ ዓውዲ ኣብ መዳይ ጥዕና ብእሪ ቁፅሪ ብቴክኖሎጂ ተሓጊዞም ከም ዘጽንዕዎ ብምግላጽ ትካላት ጥዕና ቅድሚ ኩናት እንታይ ነይሩወን ድሕሪ ኩናት ከ እንታይ ይመስላ ዝብል ዝርዝር ሓበሬታ ከም ዝሓዙን ሓቢሩ ካብቲ ዝተፈለጠ እቲ ዕንወት ልዕሊ 80% ምዃኑ ይገልጽ ዶክተር ሙሉጌታ ኣብቲ ዋዕላ ዝተፈለየ ኣበርክቶ ንዝገበሩ ከም ዝክብል መልእኽቲ የሕልፍ ኩሉ ስራሕ ብዙሓት ስራሕቲ ተሰርሐ ሓደ መንእሰይ ኦርጋናይዚንግ ኮሚቴ ኣለዎ ብፍላይ ከዓ ምሳይ ኮይነን ኮችየር ዝገብራ ዝነበራ ክልተ ዋዕሮታት ኣሕዋትና ኣለዋ ሳምራዊት ተስፋይን ሳራ ኺዳንን ዝበሃላ እዚኣተን ዓብዪ ክብሪ ምስጋናን ኣለኒ ካብ ወፂሉ ኣኻላት 13 መንእሰይ ካብ ዓዲ እውን ካብ ኣሜሪካ ካብ ካናዳ እውን ከምኡውን ካብ ዓዲ ኣውሮፓ ቀትርን ለይትን ሰዓቶም ኣጥፊኦም ግዜኦም ሰዊኦም ዝሓገዙ ኣለዉ ነዚኣቶም እውን ክብረትን ናእዳን ኣለኒ ተን ውዳበታት ኩለን ናይ ትግራይ ብፍላይ ከዓ ኤድሬፕ ኣነ እውን ፋውንዲንግ መምበር እየ ኤፍጄቲ እውን ቫይስ ፕሬዚደንት እየ ማሕበር ልምዓት ትግራይ ኣባል እየ እንደን ያው ማሕበር ረድኤት ትግራይ ከዓ ከም ሓንቲ ናይ ትግራይ ኦርጋናይዜሽን ዘነርባዕተ እዚኣተን እውን ንዝገበራልና ምትሕብባር ማለት እዩ ስፖንሰር ምዃንን ባንዴልና ከመን ደሊ ካብ ኩሉ ንላዕሊ ግን ፈተውቲ ትግራይ መሓዙት ትግራይ ናይ ተጋሩ ተወለድቲ ዘይኮኑ ሳና ን12 ሰዓት ኮፍ ኢሎም ብዛዕባ ህዝብና ዓው ኢሎም ዝዛረቡ ዝነበሩ ነዚኣቶም እውን እግዚኣብሔር ይሃበልና ክብረት ይሃበልና ክብሎም ደሊ ንኩሉ ሰብ ያዕኒለይ ክብል ፈጥንዓኸ እውን ገብረ ኣብ ሰሜን ኣሜሪካ ዋና ጸሓፊ ማሕበር ልምዓት ትግራይ ኣቶ ሚካኤል በርሀ ካብ ቦስተን ማሕበር ልምዓት ትግራይ ካብ እትምስረተሉ 1979 ኣቆፃፅራ ፈረንጂ ን32 ዓመታት እንታይ ዓይነት ስራሕ ከም ዝሰርሐትን ቅድሚ 2 ዓመት ንዝቕጽሉ 3 ዓመታት ክትሰርሖም ሒዛቶም ዝነበሩ ፍልይ ዝበለ ስትራቴጂካዊ ትልምን እንታይ ሓንፂፃ ከም ዝነበረትን ኣብቲ ዋዕላ ዝርዝር ከም ዝቐረበ ይገልጽ ማሕበር ልምዓት ትግራይ ኣብ ትግራይ ኣብ ጥዕናን ትምህርትን ካልኦት ብርክት ዝበሉ ስራሕቲ ከም ዝሰርሐት ዝገለጹ ኣቶ ሚካኤል ብርግጽ ኣፍ ምልእ ኣቢልካ እቲ ዝወረደ ጉድኣት ክሳብ ክንዲዝዩ ኢልካ ናይ ብሓቂ ሙሉእ ጽፍፍ ዝበለ ስራሕ ሰሪሕካ ሒዝካ ትመጾ ዝዓይነቱ ስራሕ ኣብ ኢድና ኣሎ ኣይንብልን ኢና ንሱ እውን ዝኾነሉ ዋና ምክንያቱ እንታይ እዩ ገና ድማ ናብ ትግራይና ከም ድላይና ሰብ ኣትዩ ነቲ ነገር ገምጊሙ ወዲኡ ክዛረበሉ ዝኽእል ስራሕቲ እውን ግና ኣይተጀመረን እሞ ኣብነት 675 ቀዳማይ ብርኪ ኣብያተ ትምህርቲ ናስሪሕና ካብዘን 675 ኣብያተ ትምህርቲ ክንዲዚአን ፈሪሰን ኣለዋ ክንዲዚአን ናውተን ጠፊኦ ኣሎ ክንዲዚአን መናብረን ገለ ኩሉ ተሰባቢሮ ኣሎ ገለ እንዳበልና ክንዛረበሉ ወይም ድማ ተወሪሮ ኣሎ ኢልና ክንዛረበሉ ንኽእል መጽናዕቲ ተገይሩ ግና ስለዘይ ቀረበ ክንዲዝዩ ጠፊኡ ኢልካ ክትዛረበሉ ኣይትኽእልን ግናኸ እንታይ ዓይነት ጥፍኣት ይጠፍእ ከም ዝነበረ እንሪኦን እንሰምዖን ስለ ዝነበረ ናይ ብሓቂ እቲ መጉዳእቲ ሓያል ከም ዝኾነ እዩ ዝረኣየና ኣዝዮም ብዙሓት ዝሰራሕናየን ትካላትና ሰራሕናየን ኣብያተ ትምህርትና ሰራሕናየን ሆስፒታላትና ሰራሕናየን ክሊኒካትና ብጣዕሚ ተጎዲአን ከም ዝኾና ከም ዝጠፍኣ እዩ ዝረኣየና ኣቶ ሚካኤል ንሶም ዘቕረብዎ መጽናዕቲ ኣብ ትግራይ ንዝወረደ ዕንወት ዳግም ኣብ ምህናጽ ይኹን ነቲ ዝተኻየደ ዋዕላ ዘሎ ኣበርክቶ ተሓቲቶም ከም ዝክብሉ ይምልሱ እንታይ ኣበርኪቱ መስለካ ኣብ ትግራይና ክሳብ ሕዚ ይስርሑ ዝነበሩ ስራሕቲ እንታይ ከም ዝነበሩ እዚአን ናይ ትግራይ ማሕበራት ክንደየናይ ዓብዪ ኣስተዋጽኦ ዝነበረን ከም ዝነበራ እቲ ሰርሓኦ ስራሕቲ ድማ ክንደየናይ ነቲ ማሕበረሰብና ጽቡቕ ኣወንጭፍዎ ከም ዝነበረ ሕዚ ብዝተፈጠረ ሕማቕ ነገር ድማ እዚ ኩሉ ደኺምና ሰራሕናዮ ንዝሓለፉ 30 ዓመታት ብማሕበር ረድኤት ትግራይ ድማ ወገን ክትወስዱ ከለካ ንዝሓለፉ 45 ዓመታት ዝተሰርሐ ስራሕ
ኣውድም ኣቢሎም ኣጥፊኦምዎ ከይዶም ስለዘለዉ ክንደይ ናይ ጥፍኣት ከም ዘሎ ብደንቢ ጌርና ኣጉሊሕና ኢና ኣርኢናዮም ንሓዋሩ ምሳና ኮይኖም ከም ዝሰርሑ ድማ ይገልጹልና ነይሮም እዮም ስለዚ ንሓዋሩ ዳግመ ህንጸት ትግራይ እቲ ኩሉ ዝጠፍአ ስራሕትና መሊስና እንደገና ኣብ ንሰርሖ እዋን ድማ ምሳና ኮይኖም ክሰርሑ ዝኽእሉ ኣዕሩኽቲ ምሳና ኮይኖም ክሰርሑ ዝኽእሉ ሓገዝ ኣጥሪና ኣለና ማለት እዩ ኣብዚኣ ሕዚ ዝተገብረት ንእሽትለይ ፈልሲ ንሓዋሩ ድማ እቲ ምሕዝነትና ምዕርነትና እንዳዓንበበ እንዳዓበየ እንትመጽእ ከሎ ድማ ዝበለጸ ኣብ ዓብይ ቦታ ይክበጽሕ እዩ ኣብ ዓብይ ቦታ ምስ በጽሐ ድማ ሓቢርና እንሰርሖ ስራሕ ናይ ብሓቂ ዝገወደ ዝዓበየ ክኸውን እዩ ብከምዚ ዓይነት ኩነታት ነቲ ዳግመ ህንጸት ጽቡቕ ተኽሊ ፈልሲ ኣንቢርና ኣለና ኢልና ንኣምን ኣብቲ ዋዕላ ካብ መንጎ ዝነበሩ ክፍልታት ወይ ሩምስ ነቲ ሓደ ናይ ክለብ ሃውስ ሩም ብምትሕባር ከም ፓኔሊስት ኮይኑ ዝሰርሐ ድማ ኣብ ሚቺጋን ስቴት ዩኒቨርሲቲ ፕሮፌሰር አንትሮፖሎጂ ዝኾነ ዶክተር ኤሪክ ሞንጋመሪ መብዛሕትኡ ስርሑ ኣብ ምዕራብ ኣፍሪካ ኣብ ሃይማኖት ሰላምን ግጭትን ጂኦፖለቲክስ ዝውውር ደቂ ሰባት ሁማን ትራፊኪንግ ምምካት ግብረ ሽበራ ዘተኮረ ከም ዝኾነ ብምግላጽ ንፖለቲካ ቀርኒ ኣፍሪካ ንነዊሕ ግዜ ክከታተል ከም ዝጸንሐን ከም ዝከታተልን ይገልጽ ኣብቶም ዝሓለፉ 6 ኣዋርሕ ድማ ይፍጸማሎ ዝበሎ ምጽናት ዘርኢ ጠጠው ንምባልን ድምጺ ኣብ ምስማዕ ተጸሚዱ ከም ዝርከብ ይገልጽ In the course of that we brought in many experts Tegaru historians poets musicians we discussed things about the culture such as the Shenda ኣብ ዘጋጣም እዚ ብዙሓት ክኢላታት ተጋሩ ናይ ታሪክ ምሁራን ገጠምቲ ሙዚቀኛታት ብዛዕባ ታሪክ ባህሊ ንኣብነት ኣሸንዳ ሰላምን ምክኣልን ኣብ መንጎ ሃይማኖታት ብዛዕባ ናይ ኣፍሪቃ ጂኦፖለቲካ ተዘራሪብና ኢና ናይ ብሓቂ ብዛዕባ ዓሚቕ ባህልታትን ጸጋታትን ክልል ትግራይን ተጋሩን ዘቲና ኢና ኣብቲ ዋዕላ ሓካይም ክኢላታት ታሪክ ሊቃውንቲ ማሕበራዊ ሳይንስ ሙዚቀኛታት ተረኺቦም ኩለመዳይ ዓውዲ ተጋሩን ዳያስፖራ እዩ ነይሩ ይብል ካብ ኢትዮጵያ ወጻኢ ወይ ካብ ተጋሩ ማሕበረሰብ ወጻኢ ንዘለዉ ብዛዕባ ዝጥንታዊ ፍሉይን ኣገዳስን ከባቢ ግንዛበ ንክህልዎም ዝተኻየደ እዩ ነይሩ ይብል ብምውሳኽ Over the course of 12 hours we had thousands of people who came in and out of the rooms ናይ ልዕሊ 12 ሰዓታት ጻኒሕትና ኣሽሓት ሰባት ናብቲ ሩማት መጽኦም እዮም ኣነ ዝመራሕዎ ክፍሊ ኣብ ኩሎም መርያት ሃይማኖትን ሳይንስን ዝጠመተ እዩ ነይሩ ብዛዕባ ጥንታዊ ታሪክ ሓረጋት ፍልሰት ስነ ቋንቋ ሴማዊ ቋንቋታት ናይሎቲክ ኣፍሮ ኤሽያቲክ ቋንቋታት መደረ ስሚዕየ ብቐንዱ ግን ንህዝበይ ኣጋር ብምዃን ነቲ ክፍሊ ኣተሓባቢሮ እየ እዚ ንዓይ ብዛዕባ ፖለቲካ ኣይኮነን ብዝኾነ ይኹን ትርጉም ዘላቒ ምጽናት ዘርኢ ወይ ምኽሓድ ግፍዒ ኢልካ ካብ ምጽዋዕ ወጻኢ ካሊእ ኣይኮነን ብሓፈሻ ግን እቲ ሩም ብዛዕባ ሕሉፍ ታሪክ ህዝቢ ትግራይ ኣብ ባይታ ዘሎ ድሌት ንምፍታሽን ብደረጃ ሃገር ዘሎ ፍታሕ ንምዝርራብን ኣብ ባይታ ግፍዒ ዝተፈጸሞም ሰባት ከመይ ንሓግዝ ዝብልን እዩ ይብል ዶክተር ኤሪክ ናብ ትግራይ ይኹን ኢትዮጵያ ከይዱ ከም ዘይፈልጥ ግን ኣብ ቀረባ ክኸይድ ተስፋ ከም ዘለዎ ብምሕባር ብዙሓት ኣምሓሩ ተጋሩ ሶማልያውያንን ናይ ነዊሕ ግዜ ኣዕርኽቲ ከም ዘለዎን ብዛዕባ ኣፍሪካ ንምፍላጥ ዝለዓለ ድሌት ከም ዘለዎን ይዛረብ ኣብ ታንዛንያ ሓደ ግዜ ኣብ ምዕራብ ኣፍሪካ ግን ብዙሕ ግዜ ማለት እውን ልዕሊ 20 ግዜ ከም ዝተመላለሰ ይገልጽ ናብቲ ዋዕላ ፍልስጤማውያን ተሓለቕቲ ሰብኣዊ መሰላት ስለ መሬቶም ይቃለሱን ዘለዉ ህንዳውያን ሓረስቶት ዝሕለቑ ተጠቀምቲ መሬቶምን ማዮምን ክኾኑ ዝቃለሱ ዘለዉ ደቀባት ኢንዲያን ኣሜሪካን ብላክ ላይፍ ማተርስን ካልኦትን ግንዛበ ክፈጥሩ ናብቲ ኣጋጣሚ ከም ዝዓደሞም ይገልጽ ገብረ መድንየ ካብዚ ካብ ሲልቨር ስፕሪንግ ሜሪላንድ ክብራት ሰማዕትና እምበኣርከስ ሓፈሻዊ መደበና ናይ ሎሚ ሓሙስ በዚ ንዛዝማ ኣለና ጽባሕ ዓርቢ ኣብ ቅሐ ጽልሜ ከመይ ኣምሲኹም ካብ ድምፂ ኣሜሪካ ብቐጥታ ተወልደ ገብርኤል ኣብ ዋሽንግተን ዲሲ ንሎሚ ሓሙስ 19 ናሓሰ 2021 ወይ 13 ናሓሰ 2013 ዘተኣናግደኩም ብ222531 ሜትር ባንድ ዝመሓላለፍ መደባትና ንሎሚ ሂማን ራይትስ ዋች ብዛዕባ ኣብ ኣዲስ ኣበባ ይእሰሩ ኣለዉ ዝበሎም ተጋሩ
ከምኡ ድማ ኣብ ወፃኢ ዝተገብረ ገንዘብ ምትእኽኻብ ሓገዝ ክልል ትግራይ ዝምልከት ድሕሪ ዜና ክቐርብ እዩ። ኣብ ዜናና ድማ ስምምዕ ኢትዮጵያን ቱርክን ከምኡ እውን ኣብ ክልል ኣምሓራ ብሕወሓት ጭፍጨፋ ተኻይዱ ዝብል ክሲ ካብ መቐለ ድማ መግለፂ ውድብ ናጽነት ትግራይ ኣብ